ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ሎሚ ድማ ሓንቲ ኣገዳሲት ኣርእስቲ፣ ሎሚ ቀንዲ ምስ ነፍስና ኢና ክንዛረብ። እዛ ናይ ሎሚ ኣርእስቲ ንዓኻ፣ እወ ንዓኺ፣ ከምኡ እውን ንዓይ፣ ንህይወትና ካብቲ ኩሉ ባዕልና እናተረዳኣናን ከይተረዳኣናን ንፈጥሮ ጸገማት ንኸነድሕና እዩ። ስለዚ ንነፍስኻ ሓደ ካብቲ ዓቢ ክትገብረላ ትኽእል ወይ ከዓ ክትህባ ትኽእል ህያብ ነዚኣ ቪድዮ እዚኣ ምስማዕ ጥራይ ዘይኮነ ብምስትውዓል ከነተግብሮ እንተጀሚርና ጽቡቕ ህይወት ክህልወና እዩ። እዚ ነገራት እዚ ቀለልቲ ዝመስል ብተደጋጋሚ እንድሕር ደጊምካዮ ግን ህይወትካ ከዕንወልካ ይኽእል እዩ። ሓንቲ ሽጋራ ክትስሕብ ከለኻ ጸገም የብላን። ክህልዋ ይኽእል እዩ፣ ግን ብዙሕ ኣይኮነትን። መዓልታዊ ሓንቲ ሽጋራ ግን እንታይ ከም ዝገብር ወይ ከዓ ኣብ ነፍሲ ወከፍ ሰዓት ሽጋራ ግን እንታይ ከም ዝገብር ንስሕቶ ኣይኮናን። ስለዚ ልክዕ ከምኡ እዚኣቶም እዚኦም ሎሚ ንሪኦም እውን መርዚ እዮም። ምስ ግዜ ድማ ንህይወትና ከበላሽዉ ይኽእሉ እዮም። ኣስተውዒልና ክንሪኦም እሞ ንኽንኣልዮም ኢና። ስለዚ ካብ መጀመርያ ላይክ ሃብዋ ነዛ ቪድዮ፣ ከም ወትሩ ክሳብ መወዳእታ ተኸተልዋ። ነፍሲ ወከፈን ኣብ ህይወትና ዓቢ ለውጢ ክገብራ ዝኽእላ እየን። ሰናይ ምክትታል። ኤንጆይ። ሶ እዘን ናይ ሎሚ ንሪአን ስቶፕ ኢት፣ እዘን ሎሚ ንሪአን ነገራት ጠጠው ኣብልወን፣ ከነወግደን ክንኣልየን ኣለና ኢና ንብል ዘለና። ቀዳመይቲ ነጥቢ፣ ስቶፕ ሃንጊንግ ዊዝ ዘ ሮንግ ትራይብ። እታ ቀዳመይቲ ነጥቢ ኣብ ህይወትና መርዚ ተምፅኣልና እንታይ እያ? ምስ ዘይመካይድትና፣ ምስ ዘይጠቕሙና፣ ምስ ዝሃስዩና፣ ምስ ዘይሕጉሱና፣ ምስ ዘየዕብዩና ሰባት ምቕራብን፣ ምቕራብ ጥራይ ዘይኮነ ምኻድን ግዜ ምጥፋእን ሓደ ካብቲ ብተደጋጋሚ ሓደገኛ እናኾነ ዝመፅእ ዘሎ እሞ ብተደጋጋሚ ኩሎም ክኢላታት ዝሕብሩና ነገር እንተሎ ንሱ እዩ። ኣነ እውን ካብ ተመክሮይ ክውስኸልኩም። Life is too short to waste it with people who suck the happiness or the joy out of your life. So ህይወት እዛ ንነብራ ህይወት ኣዝያ ሓፃር እያ። 50 ዓመት፣ 70 ዓመት፣ 80 ዓመት ነዊሕ ኣይኮነን። ብፍላይ ድማ ኸዓ መዓልታዊ ናትካ ሓጎስ፣ ናትካ ደስታ፣ ናትካ ፅቡቕ፣ ናትካ ዕቤት ዝስሕቡን ዝዘቁን፣ ዘሕዝኑኻ፣ ዘጨንቑኻ፣ ዘባእሱኻ፣ ዘሕርቑኻ ምስዚኦም ምቕራብ ዓቢ ክሳራ እዩ። ምኽንያቱ ምስ ሰብ ክትሓርቕ ከለኻ ምስኦም ከለኻ ጥራይ ኣይኮንካን ትሓርቕ፣ ገዛ ከይድካ ብዛዕባኡ ኢኻ ትሓስብ፣ ድቃስ ክኣብየካ እዩ። ስለዚ እንታይ ማለት እዩ? ሓደ ሓደ ግዜ ካብ ዘሕዝነካን ዘጨንቐካን ዘጉህየካን ሰብ በይንኻ ምዃን ኣጸቢቑ ይምረጽ ማለት እዩ። You should circle yourself with people who deserve your time and who know give and take. So ኩሉ ግዜ ኣብ ዙርያኻ ክኾኑ ዝግብኦም ሰባት ከመይ ዝበሉ እዮም? ንህይወትካ ጸጋ ዝህቡኻ፣ ክብርኻ ዝፈልጡ፣ ዘኽብሩኻ፣ ከምኡ ድማ እንካን ሃባን ዝፈልጡ። ዝምድና ሃባ ጥራይ ኣይኮነን፣ እንካን ሃባን እንታይ ማለት እዩ? ሓጎስ ዝህቡ፣ ሓጎስ ዝቕበሉ፣ ጭንቀት ክህቡኻ ክኽእሉ ክሽገሩ ከለዉ ጭንቀት ናትካ ድማ ዝቕበሉ። ስለዚ ኩሉ ግዜ እንካን ሃባን ዘለዎ ዝምድና እምበር ሃባ ጥራይ ከምኡ ድማ ንስኻ እንካ ጥራይ ትብለሉ ዝምድና ሓደገኛ እዩ። You should never allow yourself to stick with anyone who continuously overlooks your worth and disrespects you. በንጻሩ ድማ ኩሉ ግዜ ኣብ ህይወትካ ዘዳኽመካ፣ ዝጸርፈካ፣ ብዋዛ ኣምሲሉ ክብርታትካ ዘጉድል፣ ንዓኻ ከም ሰብ ዘየኽብረካ ወይ ዘየኽብረኪ ሰባት ምስዚኣቶም ምቕራብ መርዚ ኣብ ህይወትካ ምእታው ስለ ዝኾነ ክትጥንቀቕ ኣለካ። ካብ ግዜ ናብ ግዜ ክትዋዘ የብልካን ወይ ከምኡ ኣይኮናን ንብል ዘለና። ቀጻሊ ብተደጋጋሚ ክብርኻ ንዘጉድሉ፣ ክብርኻ ምግዳል ድማ ብቓላቶም ክኸውን ይኽእል፣ ብተግባሮም እውን ክኸውን ይኽእል። ኣብቲ ዝግብኦም ግዜ ዘይምምጻእ፣ ብዝግባእ ንዓኻ ኣብቲ ትርፊ ግዜኦም ጥራይ ክረኽቡኻ ምፍታን ብዝተፈላለየ መንገዲ ክንጸባረቕ ይኽእል። እዚ ግን ከተወግዶ ኣለካ። ሪመምበር፣ እቶም ሓቀኛ ኣዕሩኽ ዝበሃሉ መን እዮም? ወይ ከዓ እቶም ሓቀኛ መሓዙት ዝበሃሉ ኣብቲ ግዜ መርዓኺ፣ ኣብቲ ግዜ ጽቡቕኪ፣ ኣብቲ ግዜ ሓጎስኪ ምሳኻ ጽግዕ ምግዕ ወይ ከዓ ምሳኻ ዘዳምቑልካ ኣይኮኑን። እንታይ ደኣ ኣብ ግዜ ሽግርካ ግዜ ዝህቡኻ፣ ኣብ ግዜ ሽግርካን ጸገምክን ምሳኺ ደው ክብሉ ዝኽእሉ ንሳቶም እዮም እቶም ብሓቂ ዝፈትዉኻ። ኣብ ግዜ ጽቡቕካ ድማ ክትርስዖም ዘይብልካ ወይ ድማ ዘይብልኪ። ቁጽሪ 2፣ ስቶፕ ላይንግ ቱ ዮርሰልፍ። እዚኣ ብዙሕ ሰብ ኣብዚ ግዜና ብተደጋጋሚ ዝገብራ እያ። እንታይ እሳ ድማ ንኻልኦት ምሕሳው ዘይኮነስ ንነፍስኻ ምጥባር፣ ንነፍስኻ ምሕሳው። ሶ ብዙሕ ግዜ ኣብ ህይወትና ድማ ንገብሮ ኢና እዚ። ስለዚ ብዛዕባ ጥዕናና፣ ብዛዕባ ሓንጎልና፣ ብዛዕባ ስራሕና፣ ብዛዕባ ሓዳርና ክኸውን ይኽእል እዩ። እንታይ እዩ ንኣብነት ጥዕናኻ፣ ኣካላትካ ጽቡቕ የለን፣ ከምዚ ስለ ዝኾንኩ እየ፣ ከምዚ ስለ ዝገብረኒ ዘሎ ስፖርት ከይትገብር፣ ከምዚ እግረይ ከም ዝኸውን ስለ ዘሎ ምኽንያታት ምብዛሕ ማለት ንነብስኻ ምሕሳው ማለት እዩ። ክብደትካ እናወሰኸ ከሎ ዘይተንብብ ትህኪት ከተብዝሕ ከለኻ ከምዚ ስለ ዝኾንኩ እየ እናበልካ ምኽንያት፣ እዚ ንነብስኻ ምጥባርን ምሕሳውን ይበሃል። ሓሶት ብዓብዩ ጌጋን ሕማቕን እንድዩ፣ ንነብስኻ ምሕሳውካ እቲ ዝኸፍአ እዩ። ምኽንያቱ ብዙሕ ግዜ ንነብስኻ እንተሓሲኻላ ሓቂ ኮይኑ ስለ ዝስምዓካ ኣብ መንጎ ሓቅን ሓሶትን ዘሎ እውን ክትፈልዮ የሸግረካ። So if you want to improve your life, then you have to take chances. To do that, first you need to learn to be honest with yourself. ህይወትካ ንምቕያር፣ ህይወትካ ንምልዋጥ መጀመርያ ካብቲ ዘለኻዮ ውፅእ ኢልካ ሓደሽቲ ነገራት ምፍታን። ንኸምኡ ንክትገብር ግን መጀመርያ ንነብስኻ ጉድለት ከም ዘለካ፣ ክትዕርዮ ዘለካ ከም ዘለካ፣ ምምሕያሽ የድልየካ ከም ዘሎ ሓቂ ተዛረብ። ሓንቲ ኣየድልየንን እዩ፣ ከምዚ ስለ ዝኾንኩ ኢልካ ምኽኒት ትህባ እንተኾይንካ ህይወትካ ንኸይትቕየር ኢኻ ትዓግታ ዘለኻ፣ ህይወትኪ ንኸይቅየር ኢኺ ትዓግትዮ ዘለኺ። The man who lies to himself comes to a point that cannot distinguish the truth within him or around him. So ንነፍሱ ብዙሕ ግዜ ዝጥብርን ዝሕሱን ሰብ ኣብ ውሽጡ ይኹን ምስ ደገ ኣብ መንጎ ሓቅን ሓሶትን ፈላልዩ ንኽፈልጥ ይሽገር ማለት እዩ። እዚ ኸዓ ኣብ መወዳእታ ክብሪ ኣብ ነፍሱ፣ ክብሪ ካብ ካልኦት ከም ዝስእን ይገብሮ ማለት እዩ። ስለዚ እዚኣ እውን ክንጥንቀቐላ ዝግብኣና ነጥቢ እያ። ቁፅሪ 3፣ stop trying to be someone else. እዚኣ ድማ ሱር ዝሰደደት ፀገም ናይ ዘበና እያ። ረእይወን ኩለን ሓደገኛታት ብተደጋጋሚ ዝግበራ ዘለዋ እየን ኣብዚ ግዜ። So ኣብዚ ዘበና ኣብዚ ንነብረሉ ዘለና ሓደ ቀዳማይ ብድሆ እንታይ እንተኢልና ነብስኻ ንኸይትመስል ንኻልኦት ንኸትመስል ዝወርደልካ ፀቕጢ። ኩሉ እቲ ቴሌቪዥን ትርእዮ ነገራት፣ ኣብ ሶሻል ሚድያ ትርእዮ ነገራት ኩሉ ከምዚ ኩን፣ ከምዚ ግበር፣ ከምዚ ምሰል እዩ ዝብለካ። እንታይ ማለት እዩ? ንነብስኻ ዘይኮነስ ነቲ ትርእዮ ነቲ ዙርያኻ ዘሎ ንኽትመስል። ሃብታማት ሰባት ከምዚ እዮም፣ ሕጉሳት ሰባት ከምዚ እዮም ዝገብሩ፣ ጥዑይ ሓዳር ዘለዎም ከምዚ ዓይነት እዮም ዝገብሩ እዮም ዝብለካ። ኩሉ እቲ ንስኻ ትርእዮ ሲ ፅቡቕ ሓዳር ክህልወካ ከምዚ ክህልወካ ኣሎ እዩ ዝብለካ ዘሎ። እንታይ ማለት እዩ? ብኻልእ ኣዘራርባ ንነብስኻ ዘይኮነስ ከምቶም ካልኦት ክትከውን ፈትን እዮም ዝብሉካ ዘሎ በቲ ዝተፈላለየ ኣድቨርታይዝመንት ማለት እዩ። ንስኻ ግን እንታይ ኢና ክንፈልጥ ዘለና? ኩሉ ግዜ ክትፈልጦ ዘለካ፣ ኩሉ ግዜ ክርዳኣና ዘሎ እንታይ እዩ? ካባኻ ዝፅብቕ፣ ካባኺ ትፅብቕ፣ ካባኻ ዝነፍዕ፣ ካባኻ ዝሕይል፣ ካባኻ ዝንእስ ብዙሕ ክህሉ ከም ዝኽእል ክትቅበሎ ክትክእል ኣለካ። It's okay ምስ ካባኻ ዝንእስ ክትወዳደር፣ ኣካላትካ ዝተፈላለየ ነገር ክትገብሮ የብልካ ንእሽተይ ንኽትመስል። ንስኻ ንስኻ ምሰል፣ ምኽንያቱ ፍሉይ ህያብ ናይ ኣምላኽ ኢኻ። ንዓኻ ክፈጥር ከሎ ኣምላኽ ቅድሜኻ ኣይፈጠረን፣ ድሕሬኻ እውን ክፈጥር ኣይኮነን። ነዚ ኣምላኽ ዝሃበካ ፍሉይነት ግን እንታይ ንገብሮ? ከም ካልኦት ብምምሳል ነቲ ፍሉይነትና ንደባልቖ፣ ኣብ ህይወትና ድማ ከም ዘይንሕጎስ ይገብረና ማለት እዩ። ስለዚ ኩሉ ግዜ ሰባት ንኽፈትዉኻ ወይ ሰባት ንኽቐርቡኻ ወይ ሰባት ላይክ ንኽገብሩልካ፣ ፎሎው ንኽገብሩኻ እንታይነትካ ወይ ከዓ ነቲ ፍሉይነትካ ኣይትሽጥ፣ ንኻልኦት ክትመስል ኣይትፈትን። ንስኻ ንስኻ ምሰል። ምኽንያቱ ነዚ ንስኻ ዝመስል ዝደልዩ እቶም ሓቀኛ ሰባት ክመፁኻን ክኽተሉኻን ክፈትዉኻን ከፍቅሩኻን ይኽእሉ እዮም። ንሶም ድማ ይኣኽሉኻ። ፈይክ ሰባት ንስኻ መንነትካ ወይ እንታይነትካ ቀይርካ ዝቐረብካዮም ዝፈተዉኻ ንነዊሕ እውን ኣይቅፅሉን እዮም። ስለዚ እቲ ሓቀኛ ምስልኻ ልበስ። ዝቐለለ ድማ እሱ እዩ። እንታይ ይብሉ ካልኦት? ኣብ ዓለም እቲ ዝቐለለ ነብስኻ ምምሳል እዩ። ምኽንያቱ ንኻልኦት ምምሳል ሓደ ተወሲዱ እዩ፣ ካልኣይ ድማ እቲ ዝኸበደ እዩ። እቲ ንስኻ ክትመስሎ ትደሊ ዘለኻ ኩሉ ግዜ ክቕየር እዩ። ንስኻ ድሕሪኡ ክትቅየር ንዘይተርክቦ ጽላሎት ድሕሪኡ ምጉያይ ስለ ዝኾነ ንኻልኦት ንኽንመስል ግዜና ኣይነዕርቦ። ነታ ሓጻር ግዜና ንነፍስና ነቲ ፍሉይነትና ንዑ ክነማዕብል ንዑ ክነጉልሕ ከምኡ ክንነብር ንምረጽ። Number 4, stop putting down your own needs. እዚኣ ኩለን ፈትየን ከም ትሪእዋ ዘለኹም። እዚኣ ኸዓ so powerful። እንታይ እዚኣ ድማ ድሌታትካ ጎሲኻ ንኻልኦት ክትሕግዝ ንኻልኦት ከተሐጉስ ምፍታን። እዚኣ ኸዓ ሱር ዝሰደደት ጸገም ናይ ግዜና እያ። እዚ ድማ ካብ ሓልዮት ክመስል ይኽእል እዩ፣ ግን ክንሪኦ ኢና። One of the most painful thing in life is losing yourself in order to make someone else happy or feel loved and forgetting you're special too. So ሓደ ኣብ ህይወት ካብ ሰናይ ነገር ካብ ጽቡቕ ሓሳብ ዝብገስ እዩ ንኻልኦት ክትሕግዝ። እዚ ንኣብነት ካልኦት ንብሎ ዘለና ነፍቃሪትካ ንበዓልቲ ቤትካ ወይ ከዓ ነፍቃሪኽን በዓል ቤትክ ክትሕጉስ ከፍቅሩኻ ክፈትዉኻ ክትብል ናትካ ፍሉይነት ናትካ ጽቡቕ ነገር ንስኻ ፍሉይ ምዃንካ ረሲዕካ ንዕኦም ከም ዝጥዕሞም ጥራይ ክትከውን ምፍታን። እዚ ዓቢ ጌጋ እዩ። ምኽንያቱ ሰባት መጀመርያ ክቐርቡኻ ከለዉ ንዓኻ ፈትዮም እዮም መጺኦም። ከምታ ዝነበርካያ ከምታ ዝነበርካያ ይፈትዩኪ። ስለዚ ኣብዚ መጺኻ ክትቅየረሉ ትኽእል ኣብነት የለን። ምናልባት ሕማቕ ባህሪ ተነይርና ክንገድፎን ክንዕርዮን ጽቡቕ እዩ፣ ሰናይ ነገር ድማ እዩ። ንኻልኦት ክትሕጉስ ኢልካ ኮምፕሊትሊ መን ምዃንካ እቲ ፍሉይነትካ ረሲዕካ ትኸይድ ተለኻ ጌጋ ትፍጽም ኣለኻ። ከምኡ እውን ንኻልኦት ክትሕግዝ ኢልካ ንዓኻ ዘሐጉሰካ ንዓኻ ዘድልየካ ንስኻ ክትገብሮ ትደልን ጎሲኻ ትኸይድ ተለኻ ዓቢ ጌጋ ትገብር ኣለኻ፣ ትገብሪ ኣለኺ። እዚኣ ብዙሕ ግዜ እውን ትረአ እያ። Of course, you can help others. You have to help others, but shouldn't you also help yourself first? ስለዚ ንኻልኦት ክንሕግዝ፣ ከነፍቅር፣ ክንድግፍ፣ ክንሕውል ጽቡቕ እዩ፣ ሰናይ ነገር እዩ። ቅድሚኡ ግን እንታይ ኣሎ? ኣነ ነፍሰይ ክሕግዝ ኣለኒ። ኩሉ ግዜ ነፍሱ ዘይሓገዘ ንነዊሕ ንኻልኦት ክሕግዝ ኣይክእልን እዩ። ንግዚኡ ክገብር ይኽእል እዩ፣ ኣብ መንጎ ግን ክህሰ እዩ። ስለዚ ጽቡቕ ዝኾነ ሓገዝ ክትገብር ንስድራኻ ትደሊ እንተለኻ፣ መጀመርያ ንነፍስኻ ሓግዝ። ንሃገርካ ክትሕግዝ ትደሊ ኣለኻ፣ መጀመርያ ነፍስኻ ሓግዝ፣ ንነፍስኻ ሓግዚ። ጽቡቕ ሃገር ትምነ እንተለኻ፣ ካባኻ እያ ትጅምር። ንስኻ ወይ ንስኺ ጽቡቕ ሰብ ኩን። ድምር ናይ ብዙሓት ጽቡቓት ሰባት ጽቡቕ ሃገር ክኸውን እዩ። ጽቡቕ ሕብረተሰብ፣ ጽቡቕ ሓዳር፣ ጽቡቕ ስድራ፣ ኩሉ መጀመርያ unfortunately ወይ ከዓ fortunately ካባኻ እያ ትጅምር፣ ካባይ እያ ትጅምር። ኣነ ነፍሰይ ከዐርኹ ንኻልኦት ክዕሪ ምፍታን ሓሶትን ጌጋን ምስሉይነትን እዩ። ነዚ ድማ ነወግዶ። Don't wait or say, "I will do it next." ነዚ ምስ ቀየርኩ ደሓር ናባይ ክምለስ እየ ዝብል ጌጋ እዩ መብዛሕትኡ ግዜ። ምኽንያቱ እቲ ቀዳማይ ክኸውን ዝግብኦ ብነፍስኻ፣ እቲ ዝቐለለ እውን ንሱ እዩ። ነፍስኻ ቀይር፣ ነፍስኻ ለውጥ፣ ድሕሪኡ ንኻልኦት ክትጸሉን ክትሕግዝን ክትቅይርን ትኽእል። If there is something you want to do, want to learn or experience, the right time is now. ስለዚ እቲ ኣብ ህይወትካ ክትገብሮ ትደሊ ድማ ንጽባሕ፣ ንደሓር፣ ንኻልእ ግዜ ዘይኮነስ ሎሚ፣ ሕጂ፣ ምስዛ ቪድዮ እዚኣ ክትጅምር ዘለዋ። ክትመሃር ተደሊኻ፣ ዝኾነ ሓድሽ ነገር ክትፍትን ተደሊኻ፣ ቢዝነስ ክትጅምር ተደሊኻ፣ ክትሕግዝ፣ ዝኾነ ነገር ክትገብሮ ትደሊ ዘለኻ፣ ሎሚ ግዜኡ፣ ካብ ሎሚ ክትሓልፍ ኣይግባእን። Number 5. So, stop fearing to make a mistake. Oh, ሓንቲ ካብ ሓንቲ ኣይትሓምቕን እያ፣ ኣይትበልጽን እያ ንብሎ ዘለና እዚ እዩ። መበል ሓምሸይቲ ኣሳሪት ነጥቢ ንህይወትና ንኸይንዓቢ ትገብረና እንታይ እያ? ንኸይንጋገ፣ ሰብ ከይብሉኒ፣ ከምዚ ከይነዓቕ ክንብል ኣብ ዘየድሊ ፍርህን ሽቑረራን ንነብሮ ማለት እዩ። ብዙሕ ሰብ ድማ ብሰንኪ እዚኣ ተኣሲሩ ካብ ሕልምታቱ ተገቲኡ ይነብር። So, trying something and getting it wrong is 10 times more productive than trying nothing at all. So, ኣብ ህይወትካ ሓድሽ ነገር ፈቲንካ፣ ሓድሽ ነገር ፈቲንኪ ምውዳቕን ምግጋይንሲ 100 ግዜ ይበልጽ ካብ ሓንቲ ነገር ከይፈተንካ ጌጋ ዘይብሉ ኮይንካ ምንባር። ሰብ ብዙሕ ብጌጋ ክፍለጥ ወይ ከዓ ከም ዝተጋገየ ክፍለጥ ኣይደልን እዩ። እቲ ዝሓመቐ ድማ እሱ እዩ። ምኽንያቱ እንተዘይፈቲንካ ኣይትመሃርን፣ ኣይትፈልጥን፣ ኣይትቕየርን ድማ። ስለዚ ንኽትፍትን ትብዓት ክህልወካ ኣለዎ። ጌጋ መወዳእታ ኣይኮነን። ነፍሲ ወከፍ ግዜ ፈቲንካ ዝተጋጋኻሉ ንኽትዕወት ሓንቲ ስጉምቲ ተመክሮ ጌርካ ኣለኻ ማለት እዩ። እንታይ ከም ዝሰርሕ ፈሊጥካ ኣለኻ። ኩሉ ግዜ ድማ ካብቶም ዘይፍትኑ፣ ዋላ እኳ ጌጋኻ ይረአ እንተሎ፣ ካብቶም ዘይፍትኑ ብዙሕ ለውጢ ከም ዘለካ ክትፈልጥ ኣለካ፣ ክትፈልጢ ኣለኪ። So ነዚኣ ዘክርዋ ኩሉ ግዜ። Every success has a trail of failure behind it, and every failure is leading towards success. ነፍሲ ወከፍ ዓወት ኣብ ህይወትካ ዘይተራእየ ወይ ከዓ ካልኦት ዘይርእይዎ ወይ ከዓ ኣብ ጌጋን ውድቀትን ዝተነድቀ እዩ። ካብኡ ይመጽእ እዩ። ከይተጋገየ ዝተዓወተ ሰብ የለን። ከምኡ ድማ ነፍሲ ወከፍ ጌጋ ድማ ናብ ዓወት ሓንቲ ስጉምቲ ንቕድሚት ትወስደካ ከም ዘላ ጌርካ ረዮ። እንተተጋጊኻ ሓንቲ ስጉምቲ ብኸመይ ከም ዝሰርሕ ተማሂርካ ኣለኻ፣ ተመክሮ ጌርካ ኣለኻ። ካብ ዘይተጋገዩ፣ ካብ ዘይፈተኑ ድማ ኣጸቢቕካ ትሓይሽ። So እንታይ ይብለና ኣሎ? Every failure has a seed of success that comes with it ይብለና ናፖሊዮን ሂል ኣብታ መጽሓፉ። ስለዚ ነፍሲ ወከፍ ውድቀት፣ ነፍሲ ወከፍ ጌጋ ሓንቲ ዘርኢ ናብ ዕቤት ክትወስደካ ትኽእል ሒዛ ትመጽእ ኣላ። ስለዚ ቀጽል፣ እንተቐጺልካ ጥራይ ኢኻ እታ ዘርኢ ክትጥቀመላ ትኽእል። When you make a mistake, there are only three things you should ever do about it. ጌጋ እንተፈጺምካ ወይ ጌጋ እንተጋጢምካ ነዘን ሰለስተ ነጥብታት ዘክርወን። One, admit it። ጌጋ ከም ዝገበርካ ክትሽፍኖን ክትሓብኦን የብልካን። ካልኣይ፣ learn from it። ካብኡ ክንመሃር ኣለና። ሳልሳይ ድማ ክንደግሞ የብልናን። እዘን ሰለስተ ጥራይ ክንገብር ኣለና እምበር ካልእ ኩሉ ዝከኣልን ንጥቕምና እዩ። Number 6, stop confusing or confusion in relationships. ኣብ ዝምድናታት ዘለና ኣጠማምታ ከነስተኻኽሎ ይግባእ። እንታይ ማለትና እዩ? Relationships must be selected wisely. ምስ እንታይ ዓይነት ዝምድና፣ ቁፅሪ 1 እውን ርኢናዮ ነይርና። ምስ ከመይ ዓይነት ሰብ ክንቐርብ ከም ዘለና፣ ንምንታይ ምስ ሰባት ንቐርብ ከም ዘለና ብንፁር ብልቦና ክንሪኦን ክንሓስበሉን ዘለና እዩ። እንታይ ይብለና ኣሎ? It's better to be alone than to be in a bad company. There is no rush. ስለዚ ካብ ሕማቕ መሓዛ ዓርኪ፣ ካብ ሕማቕ ኣፍቃሪ በዓልቲ ሓዳር በይንኻ ምዃን ይምረፅ። ስለዚ ተብተብ ኢልካ ኣብ ዘየድልየካ ዘይምእታው፣ ቀስ ኢልካ ኣብ ዝግብኦ ግዜ ምውሳን። Fall in love when you feel you're ready, not when you feel lonely። ስለዚ ፍቕሪ ወይ ከዓ ሓዳር መዓስ ኢና ክንገብር ዘለና? ንዓኹም ትሕቶ፣ መዓስ ክንገብር ኣለና ሓዳር ወይ መዓስ ኢና ክነፍቅር ዘለና? መብዛሕትኡ ሰብ እንታይ ዝገብር? ፅምዋ ምስ ተሰምዖ፣ በይኑ ምዃን ምስ ሰልቸዎ። ሓቀኛ ግን ብሓቂ ልብና ንፍቕሪ ቅሩብ ምስ ኮነ፣ እዚ ድማ ንፍቕሪ ካብ ፅምዋ ንክኸናግፈና ዘይኮነሲ ኣብ ፅቡቕ ግዜ ከለና ወይ ድማ ሬዲ ምስ ኮና ክኸውን ኣለዎ። ወይ ድማ ሽግርና ንክሽፍነልና ኣይኮናን ሓዳር ክንገብር ዘለና፣ እንታይ ደኣ ቅሩብነት ናትና ሬዲ ምስ ኮና ንዑ። ከምኡ እውን ውላድ ኣብታ ሬዲ ዝኾንናላ ክኸውን ኣለዎ። Do it for the right reasons and at the right time። ስለዚ እቲ ትገብሮ ምኽንያት ድማ ንገለ ረብሓ ወይ ንገለ ጥቕሚ ኢልካ ዘይኮነስ ብሓቂ ካብ ልብኻ ኣፍቂርካ ስለ ዝደለኻዮ ክኸውን ይግባእ። እቲ ግዜ እውን ኣብ ትኽክለኛ ግዜ ንኽዑ ዝኸውን ግዜ ኣብ ዘለካ ግዜ ክኸውን ይግባእ። ተወሳኺ stop rejecting new relationships just because old ones didn't work። ከምኡ ድማ ዝሓለፈ ፍቕሪ፣ ዝሓለፈ ዝምድና፣ ዝሓለፈ ምሕዝነትን ዕርክነትን ሕማቕ ስለ ዘጋጠመካ ኩሉ ግዜ ከምኡ ከጋጥመኒ ኢልካ መዓጾ ኣይትዕጾ። ስለዚ ኩሉ ግዜ ዝሓለፈ ሓሊፉ እዩ፣ ጽቡቕን ሕማቑን ንትምህርትኻ ነይሩ ክንሪኦ ኢና። Remember there is a purpose for everyone you met። So ኩሎም እቶም ዘጋጠሙኻ ዝምድናታት ዘጋጥሙኻን ንሓደ ዕላማ ወይ ከዓ ንፍሉይ ዕላማ እዮም ዝመፁኻ። እንታይ እዮም ሰምካ? ገሊኦም ንክፍትኑኻ፣ ገሊኦም ንክጥቀሙልካ፣ ካልኦት ድማ ንክምህሩኻ፣ ንከዕብዩኻ፣ ካልኦት ድማ ኣብ ውሽጥኻ ዘሎ ሓያል ንክወፅእ ክሕግዙኻ እዮም ዝመፁ። ስለዚ ነፍሲ ወከፍ ሰብ እቲ ዝብድለካ ተገብረካ ኣሎ፣ የትረካ፣ ይምህረካ ኣሎ። እቶም ዝጠቕሙኻ ድማ ናብ ዝለዓለ ደረጃ የብፅሑኻ። ስለዚ ብኩሉ ሰባት ነናቶም ዕላማ ከም ዘለዎም ፈሊጥካ ምስ ሰባት ዝምድና ተገዲስካ ክትሕዞ ይግባእ። ናይ መወዳእታ ድማ stop holding grudges። እዚ ድማ ኣብ ውሽጥኻ ኣብ ልብኻ ዘይተኣደነ ቂምታ ሒዝካ ኣይትኺድ። ምኽንያቱ ቂምታ ነቶም ዘቐየሙኻ ዘይኮነ ንዓኻ እዩ ቀንዲ ዝሃሲ፣ ንዓኻ እዩ ቀንዲ ዝብድል። So don't live your life with hate buried in your heart. You often hurt yourself than the ones you hate። ስለዚ ኣብ ውሽጥና ኣብ ልብና ቂምታ ቀቢርና ቂምታ ቀሚጥና ንነብር ተለና ነቶም ዘቐየሙና ንሃሲ ዘለና እዩ ዝመስለና። መን ኢልዎ? ቀንዲ ዝህሰ ዘሎ ንስኻ ተተቐያሚ፣ ንስኺ ተተቐይምኪ ዘለኺ። ምኽንያቱ እቲ መርዚ ኣብ ልብኻ እምበር ኣብ ልቦም ኣይኮነን ዘሎ። ንሳቶም ከመይ ኣለዉ ኣይንፈልጥን። ስለዚ ቂምታ ምሓዝ ከም ወትሩ ክዝክርዋ ኣለኩም። ነፍሲ ወከፍ መዓልትን ለይትን ብቂምታ ሒዝኩም ዝኸድኩምላ ነቲ ዘቐየመኩም ሽዑ በዲልኩም ሕጂ ከም ዝደግመኩም ከም ዝደጋግመኩም ትገብርዎ ከም ዘለኹም ዘክሩ። Forgiveness is not saying፣ so ይቕረታ ክትብል ከለኻ ኸ እንታይ ማለትና እዩ? እቲ ዝበደልካኒ፣ እቲ ዝዓመፅካኒ፣ ኩሉ እቲ ዝገበርካኒ በደል ረሲዐዮ ወይ ይገድፎ ኣለኹ ማለትካ ኣይኮነን። ከምኡ ማለት ጥራይ ኣይኮነን። እንታይ ማለት ደኣ? ቀደም በዲልካኒ ሕጂ እውን ክትደጋግመኒ ግን ኣየፍቅደካን እየ ማለት እዩ ይቕረታ ክትብል ከለኻ። ስለዚ ክልተ ዓይነት ኣሎ ይቕረታ። ነቲ ዝገበርካለይ ይርስዖ ኣለኹ ክኸውን ይኽእል እዩ። እቲ ቀንዲ መልእኽቲ ናቱ ንዓና ክርዳእና ዘለዎ ግን ሽዑ ዝተበደልኮ ይኣኽለኒ፣ በቲ ሽዑ ዝተበደልኮ ንህይወተይ ደጋጊመ ሕጂ ከበድላ ግን ኣይከፍቅድን እየ ኢኻ ትብል ዘለኻ ይቕረ ክትብል ከለኻ። ስለዚ forgiveness is a key to find peace and liberate yourself። ስለዚ ይቕረታ ቀዳማይ መፍትሒ ናይ ምንታይ እዩ? ሰላም ዝህበካ፣ ናጽነትካ ከም ትረክብ ዝገብረካ፣ ከምኡ ድማ ነቶም ሰባት ጥራይ ዘይኮነ ዝያዳ ንዓኻ ወይ ንዓኺ ምዃኑ ፈሊጥና ክንጥቀመሉ ዘለና ዝበለጸ መሳርሒ እዩ። እዛ ናይ ሎሚ ዝረኣኹማ ኣገደስቲ ነጥብታት እየን ዘለዋ። መዓልቲ ከይቆጸርኩም ነፍሲ ወከፈን ብዕቱብ ርኢኹም ከተወግድወን ብትሕትና ይሓተኩም። እዛ ቪድዮ እንተፈቲኹማ ላይክ ሃብዋ፣ ከም ወትሩ ሳብስክራይብ ግበሩ። ናትኩም ርእይቶ፣ ናትኩም ሓሳብ፣ ንዓይ ዘተባብዕ ቃላት እውን ኣብ ኮሜንት ክጽበየኩም እየ። እዛ ቪድዮ ንኻልኦት ኣሕዋትኩም እውን ሼር ግበርዋ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ።